ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ንሎሚ ድማ ከምቲ ልሙድ ሓንቲ ዛንታ ሒዘልኩም መፂአ ኣለኹ። እዛ ዛንታ ገለ ክትመሃሩላን ክትዘናግዑላን ተስፋ ይገብር። ናብ ምሉእ ትሕዝታ ከሕልፈኩም፣ ሰናይ ምክትታል። ኣንታ ኣምላኽ፣ ንብዓተይ ትዕዘቦ ኣለኻ ዶ? ኩሉ ድሌታተይ ኣይረኸብክዎን። ምሽ ንግሆ ተሲኤ ሎሚ መዓልቲ ከምዚ ክገብር እየ ይብል፣ ኣይገብሮን እየ። ሕልናይ ይዛረበኒ ኣሎ። መንገዲ ጥፍኣት ተታሒዘዮ ከም ዘለኹ ርዳኒ ኣሎ። ኩሉ ዝገብሮ ዘዕግበኒ እዩ ዝመስለኒ ነይሩ። ሓንቲ መዓልቲ ግን ብዝገበርክዎ ተሓጒሰን ዓጊበን ኣይፈልጥን እየ። ሕማቕ እየ ማለት ድዩ? ማዕረ ሰበይ ክስራዕ ኣይክእልን ድየ? እዞም ኩሎም ዕዉታት ኣብ ዓለም ዘለዉ ስለምንታይ ዕዉታት ኮይኖም? ዕድለኛታት ድዮም ኮይኖም? ወይስ ናይ በይኖም ፈጣሪ ስለ ዘለዎም ንበይኖም እዩ ዝሕልዎም? መልስለይ ነብሰይ። ትዝክርዮ እንተኾንኪ፣ እቲ ፈለማ እኽልቲ ጓል ምዃነይ ዝኣመንኩሉ ግዜ እኮ፣ ብልጽቲ ጓል ክኸውን፣ ንዓይ ዝመስል ረኺበ ቀሲነ ክነብር እዩ ነይሩ ሕልመይ። ኦ ፈጣሪ ኢለ ይጽሊ ነይረ። ቅንዕቲ ኮይነ ንህይወት ክስዕራ ምሽ ይምነ። ናይ ምሰል ድዩ ነይሩ እዚ ኩሉ? ሄቨን ኣብቲ ትነብረሉ ከተማ በይና ምሉእ ከተማ ዘሪኣ በሪኽ ቦታ መሪጻ እያ ትሓስብ ነይራ። መኪና ኣልዒላ ተበገሰት። ኣብ መኪና ሓንቲ ዝሕልቲ ሙዚቃ ወሊዓ በይና እንዳተዛረበት ትጓዓዝ። ጓል 20 ዓመት መንእሰይ እያ። ቀጣን ቀያሕ፣ ጨጉሪ ርእሳ ነዊሕ፣ ገጻ ምጩው፣ ድምጻ ምቁር፣ ኣስናና ጻዕዱ፣ የዕንታ ፍሩያት፣ ብሓጺሩ ኣዝያ ግርምቲ ጓል እያ። ከም ዝመስለኒ ንሰባት ቅንዕትን ሓላልን ለባምን ኮታስ ኩሉ ዘይሰኣና እዩ ዝመስሎም። ንሳ ግን ከምኡ ከም ዘይኮነት ትኣምን እያ። ውሽጣዊ ባህርያታ ሓቢኣ ናብ ሰባት ትቐርብን ትጓዓዝን። ሓደ እዋን ካብ መዓልታት እዩ። ካብቲ ትነብረሉ ከተማ ናብ ካልእ ከተማ ምስ ቀየረት ሓደ ወዲ ተላልያ። ተላልያቶ ኣይኮነትን፣ ንሱ እዩ ተላልይዋ። ቴሌፎን ካብ መሓዝታ ሰሪቑ ንግሆ ሰዓት 6 ደዊሉላ። ሄሎ ሄቨን፣ ከመይ ሓዲርኪ? ኣምላኽ ይመስገን ደሓን እየ። መን ክብል? ብዙሓት ኣወዳት ስለ ዘይድውሉላ ውሽጣ ፍርሕ ፍርሕ እንዳበለ እያ ሓቲታቶ። መን ምዃኑ ክትፈልጥ ደልያ እምበር ድምጺ ወዲ ተሰሚዓ ቴሌፎና ቀልጢፋ እያ ትዓጽዋ። ኣነ ሳይሞን ይበሃል። ማይ ንግሆ ኣይጓዳእን እዩ። ትፈልጢ ዲኺ? ንግሆ ዝመጽእ ማይ ዝሑል ዝበለ ኮይኑ ናይ ገዛእ ርእሱ ጽባቐ ኣለዎ። ኣነ ድማ ተጓዳኢ ወዲ ኣይኮንኩን። ንዓኺ ከዕልል ከለኹ ደስታ ከም ዝረክብ ርግጸኛ እየ። ምኽንያቱ ትነብርዮ ምንባር ኣማዕድየ ምስ ጠመትክዎ፣ ከምታ ዝደልያ ጓልን ዝደልዮ ባህርያትን ምሳኺ ከም ዘሎ ክግምት ክኢለ እየ። ኣለኪ ምሽ? ወዲ 28 ዓመት እየ። ክሳብ ሕጂ ዝኾነት ጓል ቀሪበ ኣይፈልጥን። እዚ ክብለኪ ከለኹ ከምታ ኣነ ዝደልያ ጓል ስለ ዘይረኸብኩ እዩ ዝኸውን። ኣንፈት ዘረባይ ብጌጋ ኣይትረድእዮ። ክላለየኪ እየ ኢለኪ እምበር ንሕጂ ዝኾነና ዕላል መላለዪ ጥራይ ክኾነልና እየ ዝደሊ። ዕላማ መደወልየይ ግን ንጹር ክትፈልጥዮ ስለ ዘለኪ ክንላለ ኣለና። ንላለ እሞ ንናበብ። መልሲ ቅድሜና ከኣ ኣብ ጽባሕ ክጸንሓና እዩ። ንሕጂ ግን ጽቡቕ ሕውነት ክህልወና መታን ተበጊሰ ኣለኹ ንሌላ፣ ንስኺ ከኣ ተበገሲ። ይቕሬታ ዝሓወይ፣ ዘረባኻ ዋላ ሓንቲ ኣይተረድኣንን። ግን ደሓን፣ ኣነ ሄቨን ይበሃል። ጽቡቕ ሌላ ከኣ ግበረልና። ኣሜን፣ ኣሜን፣ ጽቡቕ ሌላ ግበረልና። ደስ እዩ ዝብለኒ። ባዕለይ ደዊለ ሽምኪ ክረክብ ዝበቓዕኩ ከመይ ተሓጒሰ መስለኪ። ኣብ ዙርያኺ ዘሎ ጽባቐን ሓጎስን ኩሉ ንዓኺ ይኹን። ብሩኽ መዓልቲ የውዕልኪ። ርግጸኛ እየ እዞም ምቁራት ቃላተይ ሰሚዕኺ ብሩኽ መዓልቲ ከም ትውዕሊ። ቻው። ቻው ዝሓወይ፣ የቐንየለይ። ገንዘበይ፣ ኣይጸላእኽንን ምሽ? ካልእ መዓልቲ ክድውል ይፍቀደኒ ድዩ? ያ፣ ኣይጸላእኹኻን። ክትድውል ትኽእል ኢኻ። ሄቨን ኣብ መኪና ውሽጢ ብኽልተ ኢዳ ስቴርሶ መኪና ሒዛ፣ የዕንታ ኣርሒቓ ንቕድሚት እንዳጠመተት፣ ነዚ ምቁር ናይ ሌላ ግዜ ምስ ሳይሞን ዝነበረ እያ ዘኪራቶ። ኣሕ፣ ሳይሞን ክኸስሮ ኣይነበረንን። ሕጂ በቃ ናይ ካልእ ጓል ኮይኑ ማለት ድዩ? እታ ብቐዳማይ ምስኡ ተሳኢላ ፖስት ዝገበራ ጓል ሕጽይቱ ዶ ትኸውን ወይ ከኣ ኣፍቃሪቱ? ስለምንታይ ግን ፍቕሪ የብለይን ኢለዮ? ብዘይክኡ ንውሽጠይ ዕርፍቲ ዝህቦ ሰብ ኣሎ ድዩ? ልዕሊኡ እሙን ሰብ ኣሎ ድዩ? ከም ፈቃር ሰብ ከ ይህሉ ዶ? ጠሊመካ፣ ኣብ ልዕሌኻ ወዲ ሒዘ እንዳበልክዎ ቃንዝኡ ውሒጡ ኣጆኺ ኢሉ ሓይሊ ዝልግሰለይ ሰብ ኣበይ ክርከብ ይከኣል? ንሱ እንዳተቐንዘወ ንዓይ ቃንዛይ ክኣሊ እንዳተቓለሰ ብንዕቐት ቴሌፎን ተቐቢለ ከማን ሞራል ክህቦ ኣይተበገስኩን። ሕጂ እውን ሕማቕ ኣይተዛረበንን። ከም ሰብ እውን ኣይደፈረንን። ሄቨን ንብዓታ ኮረር ምስ በለ፣ ሓንቲ ኢዳ ካብ ስቴርሶ ኣልዒላ፣ መመልከቲታ ኣጻብዕታ ዕጽፍ ኣቢላ ንብዓታ ደረዘቶ። ዝደለየታ መላገሲት ቦታ ስለ ዝበጽሐታ፣ ጸጋማይ መብራህቲ ኣብሪሃ ንጸጋም ተጠውያ፣ ንውሽጢ ኣግራብ ኣትያ፣ መኪናኣ ኣብ ትሕቲ ሓንቲ ዓባይ ገረብ ኣጸጊዓ፣ በይና ኣብ መሬት ኣሳፊሓ ኮፍ ኢላ ምስ ነብሳ ዕላል ጀመረት። ምስታ ኣቐዲሙ ዝተላለያ ወዲ ገዲፋ ምስ ካልእ ፍቕራዊ ህይወት ጀሚራ። ንሱ እውን ኣይተሰማምዓን። ነቲ ቀዳማይ ወዲ ማለት ንሳይሞን ተመሊሳቶ። እንደገና ንሳይሞን ምሳኻ ፍቕሪ የብለይን ኢላ ድማ ምስ ካልእ ወዲ ጀሚራ። እዚ እዩ ዕጉብነት ከሊእዋ ነይሩ። ሳይሞን ካልእ ጓል ዓርኪ ሒዙ እዩ። ብኣኣ ስለ ዝተበደለ፣ በደል ህይወቱ እትድብስ ካብ ትጽቢቱ ወጻኢ ፈጣሪ ናቱ ዝበላ ከም ዝለገሰሉ፣ መታን ጠሊመ ኢላ ከይትጭነቕን ከይትባሳጨውን ኣግሂዱ ነጊርዋ እዩ። ንሳ እውን ሓደ ተፍቅሮ ወዲ ረኺባ ደሓን ዝኾነ ህይወት ትመርሕ ከም ዘላ ኣዕሊላቶ። በዚ ዝተወድአ ናብ ሕውነት ዝሰገረ ርክብ ክህልዎም ሳይሞን ወትሩ ይሓልሞ ነይሩ። ሄቨን ግን ክትርሕቆ ድያ ዋላ ክተሕርቆ ንሳ ትፈልጦ ዝኾነ ክብሪ ኣይትህቦን እያ። ንሳ ዝበለት ትበል ንሱ ቀጻሊ እዩ ሰላም ዝብላን ዝጠቕማ ጥቕስታት ዝሰደላን። ኣብ ህይወታ ዕግብቲ ኮይና ትጓዓዝ እዩ ዝመስሎ። ሄቨን ግን ዕግብቲ ኮይና ኣይትፈልጥን እያ። ብዝገበረቶ ትጠዓስ እያ። ኣብ እዋን ምፍልላዮም ኣነ ምስ ካልእ ወዲ ፍቕሪ ጀሚረ ምስ በለቶ፣ ምስኡ ፍቕሪ ከም ዘይብላ እውን ምስ ኣርድአቶ ዝጸሓፈላ ደብዳቤ ካብ ቦርሳ ኣውጺኣ ክተንብባ ጀመረት። ናብ ዝኸበርኪ ኣዝየ ዝፈትወኪ ሄቨን፣ ኣቐዲመ ክብለኪ ዝደሊ ካብ ልበይ እየ ዘፍቅረኪ። ብፍቕረይ ዓብድበድ ከም ዘይበልኪ፣ ናብ ዘይደልዮ መንገዲ እውን ከም ዘይመራሕኽኒ፣ ተገምጢልኪ ባዕልኺ ፍቕሪ የብለይን ትብልኒ ኣለኺ። ኣነ ግን የፍቅረኪ እየ። ትፈልጢ፣ ንፈለማ ግዜ ኣብ ልበይ ዝሰፈርኪ ሄዋን ስለ ዝኾንኪ፣ ግድን እየ ከፍቅረኪ። ጥልመትኪ መሪር ክንሱ፣ እሞ ድማ ኣብ ከቢድ ሽግር ከለኹ ጥልመት ኣይብሎን እየ። ፈጣሪ ዝገበሮ ሜላ ምዃኑ እየ ዝፈልጥ። ምናልባት ነዚ ዘለኹዎ ምቹእ ህይወት ክፈጥረለይ ደልዩ ይኸውን ነቲ ሃንደበታዊ ኣጋጣሚ ዝፈጠረ። ሄቨነይ፣ ኣባኺ ክብሪ ኣለኒ። ልዕሊ ዓቐን እየ ዘኽብረኪ። ስለ ዘኽብረኪ እየ ድማ ዘይደፍረኪ። እቲ ትገብርዮ ዝነበርኪ እኮ ዘድፍረኪ እዩ ነይሩ። ንምንታይ ክልተ ግዜ ክልተ ሰብ ዝኸውን? ኣነ ሓደ ሰብ እየ። ከምቲ ኣነ ዝኾኖ ድማ እየ ዝነብር። ብኽያተይ ንብዓተይ ተወዲኡ ሓባሲት ረኺበ እየ። ዘለና ርክብ ክኸስሮ ኣይደልን እየ። ብሉጻት ኮይንና ኣብ ሕማቕን ኣብ ጽቡቕን ክንተሓጋገዝ ክንደይ ደስ ዝብለኒ መሲሉኪ። በጃኺ ኣብዚ ሓሳብ ተሰማምዒ። እዝን ከምዝን ነይሩ ምባል ተሪፉ ከም ብሓድሽ ተላሊና ካልእ ሰባት ንኹን። ኣብቲ ዝፈጠርክዮ ህይወት ሕጉስ እየ። ኣብቲ ዝፈጠርክዎ ተሓጒስኪ ድማ ሕጉስቲ ኩኒ። ሄቨን ወረቐት ዓጺፋ ኣቐመጠታ። ካብ የዕንታ ሕሉፍ ዘምጽኦ ንብዓት ኮረር ኢሉ ምዕጉርታ ሓለፈ። ተሲኣ መኪና ተሰቕለት። ሞተራ ተሲኣ ገዝኣ ተበገሰት። ብናህሪ መኪና ዘዊራ ገዝኣ በጺሓ ብጃማ ቀይራ ሻወር ኣተወት። ኣብ ሻወር ማይ ወሊዓ ክዳና ከየውጸት ማይ እንዳፈሰሳ ደው ኢላ በኸየት። ዕድላት ምኽሳር ክኸፍእ። ብሸለልትነተይ እምንቲ ክኸውን እንዳደለኹ ጠላም ኮይነ። ቅንዕቲ ክኸውን እንዳሓሰብኩ ሓሳዊት ተቐይረ። ንምንታይ ኣብ ዘይብህጎ ይነብር ኣለኹ? ንዑ እየ ምሽ ዘፍቅር። ምስኡ ክበኣስ ከለኹ ከም ገለ እየ ምሽ ዝኸውን። ንፈለማ ግዜ ናይ ፍቕሪ ስምዒት ዝተሰማዓኒኸ ምስኡ ዘይኮነን እዩ። ሕጂ ክምለሰኪ እየ እንተዝብሎኸ እንታይ ኮን ምበለኒ? ክድውለሉ ዶ ዋላ? ወረግ ዘይድውለሉ እንታይ ዶ ክገብረኒ እዩ? ተሲኣ ምስ ማያ ናብ ሳሎን ጥብጥብ እንዳበለት ሓሊፋ ሽጎማኒ ኣልዒላ ሞባይል ትሕዘላ ኢዳ ደሪዛ ናብ ሳይሞን ደወለት። ሃሎ ሳይሞነይ፣ ከመይ ቀኒኻ? ናፊቐካ እየ እኮ ደዊለ። እቲ ኩሉ ዝገበርክዎ ፈትየ ኣይኮንኩን። ምዃን እዩ ኣብዩኒ። ካብ ቴሌፎነይን ካብ ሰብ ክርሕቕ ፈቲነ። ንስኻ ግን ዝንዕቐካ እዩ ዝመስለካ። ኩሉ ትብለኒ እውን ሓቅኻ ኔርካ ኢኻ። ሕጂ ብዙሕ ክዛረበካን ክብለካን ኣይደወልኩን። ሓንቲ ቃል ክዛረበካ እየ። ሓንቲ ቃል ጌርካ ከኣ መልሰለይ። ሳይሞነይ፣ ሕጂ እውን ንዓኻ እየ ዘፍቅር። ኣብ ሕቑፍኻ ክመጽእ ፍቓደኛ ዲኻ? ሄቨን፣ እንታይ ትዛረቢ ኣለኺ? መልሰለይ ዝሓተትኩኻ። ኖ፣ ፍቓደኛ ኣይኮንኩን። ስለምንታይ ፍቓደኛ ዘይኮንካ? ምኽንያቱ ሕጂ ኣብ ልበይ ካልእ ኣስፊረ። ትገድፋ፣ ምሽ ንዓይ ኢኻ ተፍቅር? ቃላት የለ፣ ኣብ ቃለይ እየ ዝነብር። እሙን እየ፣ ክልተ ዓይኒ ኣይጥምትን እየ። ኣብ ዝነብሮ እየ ዝኣምን፣ ዝቕይረኒ ማዕበል የለን። ስለዚ ከምታ ትደልያ ጓል ረኺብካ ኢኻ ማለት ድዩ? ያ፣ ረኺበ። ከማኺ የላን ኢልካኒ ኔርካ። ኢለ ግን የለኹን ምስ በልክኒ ኣለኹ ትብል ረኺበ። ምሳይ ነቢዓ፣ ምሳይ ሓሚማ፣ ምሳይ ተቐንዝያ፣ ምሳይ ኩሉ ኮይና። ለካ ኣነ ጠሊመያ ነይረ እምበር ንሳሲ ኣብ ጎነያ ነይራ፣ ምሳያ ኸኣ ዓብያ። ጽቡቕ፣ እንኳዕ ከም ትደልዮ ረኸብካ። ኣምላኽ ምሳኻ ይኹን። እሞ ምስኣ ምፍቓርካ ጽቡቕ ይስምዓካ ኣሎ ዶ? ልዕሊ ዓቐን ከኣ እምበር፣ ንስኺ እውን ዘለኽዮ እሞ ተቐብልዮ፣ ጽቡቕ ክስምዓኪ እዩ። ሳይሞን፣ ፍቕሪ ሓንቲ እያ ኢልካኒ ነይርካ። እወ ኢለኪ። እሞኸ እታ ሓንቲ ምሳይ ከም ዘላ ነጊርካኒ ምሽ? ምስ ደርበኽያ ኣልዒላ ወሲዳታ። መን እያ? መን እያ ንልብኻ ዝወሰደት? መን እያ ጽላለይ ኣጽሊላትሉ? ክትፈልጥያ ደሊኺ? እወ ክፈልጣ ደልየ። ነብሰይ እያ። ንመን ዲኻ ተፍቅር? ንነብሰይ። ጓል ኣይኮንካን ኣፍቂርካ? ንሳ እንድያ እሞ ነብሰይ። ኣይተረድኣንን። ምሳኺ ፍቕሪ የብለይን። እቲ ቀደም የፍቅረኪ እየ ክብለኪ ከለኹ ነብሰይ ኣይፈልጣን ነይረ። ሕጂ ንነብሰይ ምስ ኣፍቀርክዋ ግን ከመይ ዓይነት ሰብ ምዃንኪ ስለ ዘለለኹኺ ከምዚ የፍቅረኪ ኣረጋጊጸ። ኖርማል ሰብ ከማን ኮይነ። ከምታ ዝተባሃልናያ ርክብና ሕውነት ጥራይ ትኾነልና። ሄቨን ሞባይላ ናብ መሬት ደርብያ ምስ ማያ ኣብ ሳሎን ወደቐት። ፊቕ ኢላ መሪር ብኽያት በኸየት። ነዊሕ ግዜ ሓሚማ፣ ብዙሕ ሕማቕ ነገር እውን ሓሊፋ። ድሕሪ 3 ዓመት ግን ኩሉ ታሪኽ ህይወታ ብመጽሓፍ ኣሕቲማ ምስ ምኽሩ ንኣሽቱ ኣሕዋታ ክጠቕመን ኢላ ዘርጊሓትለን። ገለ ካብቲ ዘቕረበቶ ሓሳባት ድማ ጽማቑ ከምዚ ይመስል። ክቡራት ኣሕዋተይ፣ ካብ ህይወተይ ብዙሕ ክትመሃራለየ ዝደሊ። ብሰንኪ ብዙሓት ባህግታትን ሕልምታትን ክረክብ ምሕላነይ ሓንቲ ካብ ባህገይ እውን ኣይረኸብኩን። ኣብ ግዜ ንእስነተይ ዝረኣኽዎ ወዲ እየ ዝሓልሞ ነይረ። እዚ ዶ ይኾነኒ ይኸውን? እዚ ግን ይበልጽ መስለኒ እንዳበልኩ ብዙሓት ኣወዳት የወዳድር። ንገሊኦም ኣከዳድንኦም ከምቲ ዝደልዮ ኣይኮነን ኢለ ይርሕቖም። ንገሊኦም ሃፍታማት ኣይኮኑን ኢለ ይገድፎም። ንገሊኦም መልክዖም፣ ንገሊኦም ድማ ዕላሎም ኮታስ መመኽነይታ ገይረ ይሃድሞም። እቲ ኣነ ዝፈትዎ ወዲ ግን ብልክዕ ኣይፈልጦን ነይረ። እዚ ድማ ከቢድ ጸገም ኣምጺኡለይ እዩ። ሓደ ኣዝዩ ዘገድሰኒ ሰብ ኣብ መንጎኦም ሓሊፍኒ። ንዕኡ ክረክብ ከም ዘይክእል እውን ባዕሉ ኣፍሊጥኒ። ሓንቲ ነገር ዶ ክነግረክን? መጀመርታ ኣብታ ትጉብዛላ እዋን ክተፍቅራ ኢልክን ኣይኮንክንን ትብገሳ። ፍቕሪ ባዕሉ ክመጸክን እንድዩ፣ ንስኻትክን ግን ድልዋት ኮንክን ትገብርኦ። ሕጂ ስምዓኒ። ከመይ ዓይነት ወዲ ከም ተፍቅራ ብንጹር ፍለጦ። ሓደ ብሓደ ድሌታትክን ኣነጽሮ። ንኣብነት፣ ኣነ ዝደልዮ ወዲ ቅኑዕ ክኸውን ኣለዎ፣ ኣከዳድንኡ ጽፉፍን ምልክዑን ወዘተ። ወይ ድማ ኣነ ዝፈትዎ ወዲ ዝኾነ ይኹን ኣብ ደጊኡ ዘይኮነስ ውሽጡ ግን ሃፍታም ክኸውን ኣለዎ፣ ልዕሊ ኩሉ ቅንዕናን እምነትን ዘለዎ ወዘተ። ከምዚ እንዳበልክን እቲ ትደልይኦ ወዲ ኣብ ርእስኽን ብልክዕ ተገዲስክን ጸሓፍኦ። ትደልይኦ ወዲ ምስ ረኸብክንኦ፣ እቲ ኣብ ርእስኽን ዘሎ ምስ መልአ ነብስኽን ገለ ስምዒት ክፈጥረልክን እዩ። ብንጹር ኣበይኽን ክትበጽሓ፣ ኣበይኸ ንጹር ሕልምኽንን ጉዕዞኽንን ስለ ትፈልጥኦ፣ ትደልይኦ ወዲ ኣብ ቅድሜኽን ምስ ረኸብክንኦ፣ ካብኡ ካብ መንፈዓትክን። ብዙሓት ኣዋልድ ንወድቀሉ ምኽንያት እንታይ ይመስለክን? ኣብ ግዜ ጉብዝናና እንታይ ዓይነት ወዲ ከም ነፍቅር ኣይንፈልጥን ኢና። ሽዑ እዚ ዶ ይሕሸና? ኖ፣ እዚ እምበር ይኾነልና እንዳበልና ብዙሓት ንፍትን። እቲ ሓደ ናቱ ጽባቐ ስለ ዘለዎ፣ እቲ ሓደ ካልእ ሕማቕ ምስ ረኸብናሉ፣ ወይ እውን ናይቲ ጽቡቕ ዝነበረ ኣብቲ ምስ ሰኣንናዮ፣ ነቲ መጀመርታ ዝሓዝናዮ ንደልዮ። ንዑ ገዲፍና እውን ናብ ካልእ ንሓልም። ልብና ንሓደ እያ። ኣብ ፈተነ ተተራሲሓ ግን ዕጉብነት ይጎድላ እሞ ሕጉስቲ እውን ኣይትኸውንን እያ። ሓደራኽን፣ እታ ሓንቲ ዘማኽረክን ቃለይ እንታይ ዓይነት ወዲ ከም ተፍቅራ ብንጹር ፍለጥኦ። እንታይ ትደሊ ከይፈለጥካ ምጉዓዝ ግን ልክዕ ከም ኮምፓስ ዘይብላ መርከብ እዩ ዘጥፍኣካ። ሄቨን መጽሓፋ ናብ ህዝቢ ምስ በጽሐት ብዙሓት ኣዋልድ ኣንቢበንኣን ተለዊጠናላን። ንሳ ድማ ሓደ ንዓኣ ይኸውን ዝበለቶ ወዲ ረኺባ ህይወት ጀሚራ። ክንድቲ ቀዳማይ ንልባ ዝፈተሸ ሳይሞን ዋላ ኣይኹን ደኣ እምበር ገለ ነገራት ጽቡቕ ስለ ዝረኸበትሉ ምስኡ ክትነብር ፈቲና። ተኸኣኢላ ሓቀኛ ስምዒታ ቀቢራ ንዓለም ዘገም ኢላታ። ክቡራት ሰማዕቲ፣ መልእኽቲ እዛ ዛንታ ብንጹር ተረዲእኩም ክኸውን ተስፋ ይገብር። ኣብ ካልእ መዓልቲ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም ዝመልኦ ቅነ ይግበረልና።